ሰላም ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ከመይ ቀኒኹም? እንሆ ሎም እውን ብዝተፈለየ ጋሻ ቀሪብና ኣለና። መጀመርያ ኣብ ዝሓለፈ ዘቕረብናዮ መደባት ብዝሃብኩምና ሓበሬታን ርእይቶን ኣዚና ነመስግነኩም። ከምቲ ዝሃብኩምና ሓበሬታን ርእይቶን ሞራልን ድማ ንቐጻሊ ምምሕያሻት እናገበርና ናብ ዝለዓለን ዝበለጸን መደባት ከም ንሰግር ከነረጋግጸልኩም ንፈቱ። ንሎሚ እምበኣር ምስ ሓደ ብዝተፈላለየ ሞያታት ወይ ብዝተፈላለየ ተበግሶ ወይ ኣበርክቶ ዝፍለጥ ጋሻ ኢና ከነላልየኩም። መጀመርያ ባዕሉ ሽሙ ከላልየና ንዕኡ ዕድል ክህቦ። ሕራይ፣ የቐንየለይ ሃይለ። ሽመይ መምህር ታደሰ ዘሪሁን ይበሃል። ኣብ ምምህርና ዓለም ከኣ ልዕሊ 32 ዓመት ምሂረ ኣለኹ። 32 ዓመት? እወ። ዳርጋ ክንዲ ዕድመይ ማለት እዩ። እኸውን እዩ። ጽቡቕ። እስከ ወዲ ክንደይ ከለኻ እዩ ትምህርቲ ጀሚርካ? ወዲ ክንደይ ከለኻ ኢኻ ትምህርቲ ጀሚርካ እስከ? ምናልባት ኣነ ኣብ ኣስመራ ስለ ዝዓበኹ፣ ኣብቲ እዋን እቲ ነቲ ዘጀመሩኒ ዕድመ ክሳብ ክንድዚ እኳ ዘይብል ተኾንኩሲ፣ 18 ዓመት ክመልእ ከለኹ ኣብ ምድላው መምሃራን ወዲኤ ከም ዝተመረቕኩ እዝክር። በቲ ዝነበረኒ ናይ ቤተ ክርስቲያን ተኣሽሙ፣ ናይ ቤተ ክርስቲያን ናይ ጥምቀት፣ ሽዑ ወዲ 18 ዓመት መሊኤ ናይ መባእታ ደረጃ መምህር ኮይነ ተመሪቐ። 1984። ማለት እዩ። ኣሃ፣ ካብኡ ነጀው ገና ኣብ ሞያ ምምህርና ኢኻ ዘለኻ? እወ። ጽቡቕ። እሞ ትምህርቲ ከመይ ኣሎ? ትምህርቲ ብጣዕሚ ጽቡቕ። ተምሃሮ ደሓን ደለዉ? ብጣዕሚ ጽቡቕ። ናብቲ ፍልይ ዝበለ ናትካ ኣበርክቶ ኢና ክንሰግር። ሞያ እኳ ክንብሎ ኣይንኽእልን፣ ተበግሶ ኢና ክንብሎ ንኽእል። ፍሉይ ተበግሶ ዘለካ፣ ናይ ሕልና ስራሕ እትፈቱ፣ ናይ ብሓቂ ኣብ ቅድሜኻ ደኣ ኮይኑ እምበር ክትምስገን ዝግባኣካ ሰብ ኢኻ። ኣብ ሃገራዊ ባንክ ደም ኤርትራ ሓደ ካብቶም ብስሩዕ ደም ዝልግሱ ኣባላት ኢኻ። እስከ ብዛዕባ ናይ ልግሲ ደም ታሪኽካ ኣዕልለና። ሕራይ፣ ምናልባት እዚ በዛ ኣጋጣሚ እዚ ኣነ ክብሎ ዝደሊ፣ ኣነ ነዚ ዕድል እዚ ብምርካበይ እናመስገንኩ፣ ካባይ ንላዕሊ እውን ከምኣቶም ከምዚ ናቶም ዕድል ዘይረኽቡ ኣብ ቀጻሊ ክረኽቡ ከኣ ትምኒተይ እገልጸሎም። ጽቡቕ። ኣነ ኣብ ተምሃራይ ኣብ ዝነበርኩሉ እዋን፣ ኣብቲ ንሕና ኣናእሽቱ ዝነበርናሉ እዋን፣ ኣብ ማሕበር ቀይሕ መስቀል ኢትዮጵያ ዝበሃል ዝነበረ ኢና ንነጥፍ ነይርና። ንሳቶም ከኣ እቲ ናይ ኣብ ኤርትራ ዝነበረ ሽዑ ኤርትራ ቅድሚ ናጻ ምውጽኣ፣ እቲ ማሕበር ናይ ሃገራዊ ባንክ ደም ዝጽዋዕ ዝነበረ ኣብ ትሕቲ ማሕበር ቀይሕ መስቀል እዩ ነይሩ። እቶም ካባና ዕብይ ዝበሉ መንእሰያት ኣብኡ ከይዶም ደም ለጊስና ክብሉ ከለዉ፣ ንሕና ግን ሚዛንና ዕድመና ዘይኣክል ስለ ዝነበረ፣ መዓስ ኢና ነዚ ንበጽሖ ንብል ኣብ ዝነበርናሉ እዋን፣ እቲ ዕድመ ኣኺሉ ሓደ እዋን ኣብቲ ከምቲ ሰብ ዝገብሮ ንዓበይቲ ብምርኣይ፣ ናይ ሚዛነይን ናይቲ ኣሽሙ ሽዑ እኳ ኣይፈልጦን እየ ነይረ። ደም ክልግስ ኢለ ምስ ከድኩ፣ ኣብ ማልኤ ግዲ ኮይነ ለጊሰ፣ ካብታ መዓልቲ እቲኣ እያ ንጅምር ማለት እዩ። መዓስ ይኸውን ትዝክሮ ዶ? ከም ዓመተ ምህረት ክንደይ ይኸውን? ኦኬ፣ ን73፣ 75 ይኸውን ማለት እዩ እቲ ከባቢ እቲ ግዜ። እቲ ግዜ። ስለዚ ካብኡ ክሳብ ሎሚ ኣብ ምልጋስ ኢኻ ትርከብ ዘለኻ? እወ፣ ግን ኣብዚኣ ተኣሽሙሲ ስሩዕ ኣይኮነን ነይሩ ሽዑ። እወ። ሓንሳብ ምስ ለገስካ ትጠፍእ ቢልካ፣ ደሓር ምስ ተዘኻኽሮኻ ከኣ በታ እንደገና ትደግም። ሽዑ ግን እቲ ማሕበር ኣብ 3 ወርሒ ኣብ ሓደ ሰብ ከምቲ ንቡር ሕጂ ብ-WHO ዝፍለጥ፣ እወ። ደቂ ተባዕትዮ ኣርባዕተ ኣብ ዓመት፣ ደቂ ኣንስትዮ ሰለስተ፣ ከምኡ ዝበሃል ኣይንፈልጥን ኢና ነይርና። ደም ሓንሳብ ለጊስና ምስ መጻና፣ ደም ለጊስና ኢልና ብኡ ቢልና ንነዊሕ እዋን ንጸንሕ ነይርና። ሓደ ሓደ እዋን ክንዝክሮ ከለና ከኣ ንኸይድ ነይርና። ካብታ ሽዓ ኣትሒዘ እየ ግን ኣብቲ ማሕበር ናይቲ ቀይሕ መስቀል ስለ ዝነበርኩ፣ ነቲ ወለንታውነት ዝበሃል ካብ ሽዑ ኣትሒዘ እየ ዝሕዞ። ብኸምኡ ቢለ ክሳብ እዛ ሕጂ እዚኣ ከኣ ኤርትራ ናጻ ድሕሪ ምውጽኣ፣ ዝተፈላለዩ ሰባት በብዝጠዓመና ንህብ ኣብ ዝነበርናሉ እዋን፣ ዝከረኒ ብ19 ጉንበት 2009 ዓመተ ምህረት ሃገራዊ ባንኪ ደም ኤርትራ ንኩሎም እቶም ወለንታውያን ዝህቡ ዝነበሩ ጻውዒት ብምግባር ሓደ ማሕበር ክምስርት ኢሉ ኣኪቡና። ኣብቲ ዝተገብረ ጉባኤ ከኣ ኣነ ከም ናይ ኣካያዲ ስራሕ ኮይነ ተመሪጸ ነይረ ማለት እዩ፣ ምስቶም ተመርጹ ናይ ቀዳሞት ናይቲ ማሕበር። ከም ዝበልካዮ፣ ኣብቲ ቅድም ኣብ ንእስነት እንከለኻ፣ ምናልባት ምስ መሳቱኻ ወይ ጸቕጢ መዘና ክንብሎ ንኽእል ንኸውን። ዳሕራይ ግን ዓቕሚ ኣዳም ምስ በጻሕካ፣ ክንዲ ሰብ ምስ ኣኸልካ፣ ስራሕ ምስ ተመደብካ ግን ኣየቋረጽካዮን። ናይ ሕልና ስራሕ ምዃኑ ኣሚንካስ ቀጺልካዮ። እንታይ እዩ እቲ ኣብ ውሽጥኻ ዝፈጥረልካ ሓሳብ ወይ ኣብ ውሽጥኻ ዝፈጥረልካ ድርኺት እንታይ እዩ? ምናልባት እዚ መለክዒ የብሉን። ውሽጣዊ ዕግበት ጥራይ። ውሽጣዊ ዕግበት ሲ ተለኪዑ ብዝኾነ በተን መለክዒታት ዘሎ ኪሎ፣ ሚዛን፣ ሊትሮ ኣይትልክዖን ኢኻ። እቲ ውሽጣዊ ዕግበት ዝብሎ ግን እስኻ በቲ ካባኻ ዝወፅእ ደሞ ንዓኻ ዘይጎድኣካ ሰባት ወሲዶሞ ሓውዮም ክበሃሉ ከለዉ እሞ ንዘይትፈልጦ ሰብ ሕዊኻ ክትበሃል ከለኻ ካብኡ ዝበለፀ ተኣሽሙ ዕግበት የለን። እዚ ከዓ ኣነ ጥራይ ዘይኮንኩስ ቀዳሞት ኣያታተይ ብኻልእ ሃገር ንምምፃእ ደም ሂቦም እኳ ዝመፁ ሲ እሳቶም እኳ ነታ ደሞም ከፊሎም ነታ ዘይትምለስ ህይወቶም ዝወፈዩስ ኣነ ግን ኣብ ከምቲ ብሚኒስትሪ ጥዕና ዝፍለጥ ኣብ ወርሒ ድዩ ዝትካእ ኣብ ክልተ ቅነ ድዩ ዝትካእ ደመይ ሂበ ንዓይ ጉድኣት ስለ ዘየምፃለይ ብከምኡ ከዓ ነቲ ናይ ምልጋስ ደም ቀፂለ እየ ማለት እዩ። ብዙሕ ግዜ ንሆስፒታላት ሕሙም ተሊና ጥራይ ኢና ንኸይድ ከም ልምዲ። ስልጣንያ ወይ ከዓ ፍሩታ ወዲ ፍሩታ ዝሓዘት ዘንቢል ሒዝና ኢና ንኸይድ። ኪንኡ ነቲ ኣብቲ ሆስፒታል ተደኒሱ ዘሎ ሕሙም ዘድልዮ ነገር ብልግሲ ደም ብኡ ኢኻ ትትርጉሞ እሞ እስኻ ናብ ሆስፒታላት ክትጥምት ከለኻ እንታይ ይስምዓካ? እዋ ምናልባት ኣቐድም ኣቢላ ክትበልኮ ኣነ ወለንታዊ ነይረ። ምስተን ሽዑ ዝነበራ ናይ ኣምቡላንስ ዋላ ሓራሳት ከነምፅእ ንሕና ግን ሽዑ ነቲ ኣፍልጦ ነቲ ናይ ጥዕና ደይኮነሲ ኣምቡላንስ መፂኣ ካብ ገዛኻ ክትወስደካ ከላ ነቶም ደቂ ገዛውትኻ ከዓ ናይ ስራሕና መፂኣ ተማሃራይ ከለኻስ ማኪና መፂኡ ብሽምካ ተፀዊዑ ክትከይድ ከለኻ ከተመላልስ ሕሙማት ካብዚ ትሒዘ ነቶም ናይ ኣብ ልዕሊ ሕሙማት ወይ ኣብ ልዕሊ ተወፅዑ ድንጋፀ ዝነበረኒ ማለት እዩ። ሽዑ ግን ከምዚ ኣነሲ ፈሊጠዮ ኣይኮንኩን ነቲ ጣሽሙ። ነቶም መንእሰያት ኣብቲ ገዛውትና ዝነበሩ ኣምቡላንስ መፂኣ ክትወስደኒ ከላ ኣበይ ሎ ሽመይ ተፀዊዑ ብኣገይረ ከይድ ከለኹ ንዓይ ነቶም ደቂ ገዛውተይሲ ኣነ ካባኻትኩም ገለ ግብር ኣቢለ ኢለ እየ ሓስቦ ዳ ነይረ እምበር ከምዚ ሕጂ ቁርተይ እናዕባኻ ምስ ከድካ ከባቢኻ ምስ ረኣኻ ካባኻ ዝበፅኡ ሰባት ኣያታት ምስ ረኣኻ ናታቶም ምድጋም ዘይኮነ ነቲ ናትና ናህና ናይ ንእስነት ምሽ ኣሎ ነቶም ሰባት ሲ ማኪና መፅያ ትፅዋዓካ ኣላ ኢሎም ካኸዱ ከለዉ ነቶም ደቂ ገዛውትኻ ንዓቶም ተኣሽሙ ንምግባር ኢና ንሰርሕ ነርና ሽዑ ማለት እዩ። እቲ ዳሕራይ ከ እዚ ሕጂ እዚ ሕጂ ግን ሓደ እቲ ኣፍልጦ እናዓበየ ዝኸይድ ካልኣይ ከዓ እቲ ንሕና ከምቲ ኣቐዲመ ዝበልኮ ኣብ 2009 ክምስረት ከሎ እቲ ማሕበር እታ ማሕበር ትብል ነበረት እንታይ እያ ብትትካእ ደም ዘይትትካእ ህይወት ነድሕን ጥራይ ትብል ነይራ። ሕጂ ድሕሪ ክንደይ ዓመታት ካብቲ ተጀመረሉ ማሕበር ወለንታውያን ለገስቲ ክለብ ተቐይራ ኣላ። ንሕና ግን ብዝትካእ ደም ዘይትትካእ ህይወት ነድሕን ኢልና ኢና ተኣሽሙ ንመላለስ ነርና። ሕጂ ኣነ ሂበዮም ቴስቲሞኒ ዝበሃል ኣሎ ኣብቲ 14 ሰነ ንገብሮ ነበርና ደም ናትኩም ሂወ ወሲደ ሓውየ ዝብሉ ሰባት ክርኢ ከለኹ ልክዕ ከምቶም ናይ ሓካይም ኮይነ እኳ እቲ ደም በየናይ መስርሕ ተዘይበልኩሲ ሞቲ ንሕና ንህቦ ዘለናስ ኣብ መዓላ ኣውዕል ኣሎ እናበልኩ ካብቲ ምሃብ ሓሊፈስ ኣብ ተምሃሮ እውን እጉስጉስ ነይረ ማለት እዩ። ዝኾነ ዓይነት ኣበርክቶ ብገንዘብ እንጥምቶ ብዙሓት ኢና። ወለንታዊ ንጥፈት ዝበሃል ብወለንታኻ ንዘይ ዝኾነ ይኹን ረብሓ ኢልካ ምንቅስቃስ ንውልቃዊ ረብሓ ደይብሉ ኢኻ ትነጥፍ ዘለኻ። እስከ ኣብዚ መንእሰያት ክፈልጥዎ ዘለዎም ወይ መንእሰያት ክኽተልዎ ዘለዎም እንታይ እዩ? እዋ እቲ ወለንታውነት ዝበሃል እንታይ እዩ? ካብቲ እስኻ ትገብሮ ዘለኻ ምንቅስቃስ ዓስቢ ዘይምፅባይ ማለት እዩ። ነቲ ትገብረሉ ሓገዝሲ ዓስቢ ዘይምፅባይ ማለት እዩ። ሓደ ወለንታዊ ግን ምናልባት በዚ ናተይ ጥራይ ነታ ወለንታዊ ናይ ደም ልግሲ ደም ንወስዳ ኣለና እምበር ሓደ ወለንታዊ በቢ ናቱ ድኽእሎ ነገር ክህብ ይኽእል እዩ። ኣብቲ ዘለዎ ቦታስ በታ ድኽእሎ ንዕኡ ከዓ ዘይጎድኦ ነገራት። ሕጂ ወለንታዊ ክንብል ከለና ሰብ ካብ ግዜኡ ወለንታ ግዜኡ ሰዊኡ ግን ሰብ ክሕግዝ ይኽእል እዩ። ብገንዘቡ ክሕግዝ ይኽእል እዩ። ከምዚ ናትና እውን ብደም ክሕግዝ ይኽእል እዩ። ብንዋት ክሕግዝ ይኽእል እዩ። ሕጂ እዚ ብዝተፈላለየ ሰብ ኣብ ልዕሊ ሰብ ካብቲ ሓገዝ ዝቦ ዘሎ ትፅቢት ወይ ዓስቢ ከይተፀበየ ዝገብሮ ንሱ እዩ እቲ ወለንታ። ኣነ ከዓ ኣነ ዝፈጠርክዎ ዘይኮነስ ኣቐዳሞት ኣያታተይ ዝገበርዎ ቅድመይ ዝነበሩ ዝገበርዎ እሞ ንዕኦም ክመስል ኢለ እቲ ምውርራስ ስለ ዘሎ እየ ኣብዚ ኣነ ከዓ ነቲ ናይ ወለንታውነት ክስዕቦ ክኢለ ማለት እዩ። ፅቡቕ። መንእሰያትና ነዚ ኣምር እዚ ብልክዕ ክርዕምዎ ወይ ድማ ክቕበልዎ ወለንታዊ ኣገልግሎታት ወይ ወለንታዊ ንጥፈታት ክካይዱ ምእንቲ ኣባኻ ዝፈጥሮ ወይ ኣባኻ ዝገድፎ ረብሓታት እንታይ እዩ? ወለንታውነት ብሓፈሻ። ናባይ ረብሓ ከምቲ ኣቐዲመ ዝበልክዎ እዩ፣ ውሽጣዊ ዕግበት እዩ። ግን ሰብ ብተፈጥሮኡ ወለንታ ክገብር ዘይደሊ የለን። እቲ ሓገዝ ክገብር ዘይደሊ ሰብ የለን። ኣብ ምንታይ ደኣ ንፈላለ? ገሌና ናብቲ ሓገዝ ዝግበረሉ ቦታ ዝቐረብና ኢና። ገሌና ከዓ ካብቲ ሓገዝ ዝግበረሉ ቦታ ዝረሓቕና ኢና። ዋላ እቲ ብኡ ኮይኖም ነቲ ዝወረደ ሓደጋ በታ ናይ ዘይትፀሓፍ ቃላት ትብል እንተ ደኣ ነታ ዝወረደ ሓደጋ ደንጊፆምላ፣ እዚኦም ወለንታውያን ኢለ ኣነ ብውሽጠይ ዝገልፆም። ግን ኣብ ምንታይ ኢና ንፈላለ? ሰብ ነቲ ክገብሮ ዝደሊ ሲ እቲ ከባቢ እዩ ዝውስኖ። ሕጂ ምናልባት ኣነ ነዛ ዕድል ረኺበ ኣብዛ ቃለ መሕትት ኮፍ ኢለ ኣለኹ። ካባይ ዝለዓለ ዝሃቡ፣ ማዕረይ ዝሃቡ፣ ካባይ ዝተሓተ ዝሃቡ ኣብ ዝተፈላለዩ ቦታ ኣለዉ ይኾኑ። ሓንቲ ግን ኣላ ደጋጊመ ምስ ካልእ ተኣሽሙ ከተሓዛ ዝደሊ። ብዙሓት ሰባት ንሕና ንዝገበርናዮ ኣብ ቅድም እዚ ናይዚ ቃልሲ ናይ ናጽነት ዝነበረ ዝገበርዎ ጀግንነት ኣይነግሩን እዮም እናተባሃለ ሒዞሞ ዝጠፍኡ ክንደይ ታሪኽ ክመሃረሉ ዝኽእል ኣሎ። ሕጂ ምናልባት እዚ ኣነ ኣብዚ መፅየ ልዕሊ ሰበይ ዝገበርኩ ኮይነ ወይ ከዓ ኣነ ፍሉይ ዝገበርኩ ኮይነ ዘይኮንኩ ቀሪበ ዘለኹ ሲ ነታ ሓንቲ ግዜ ንምግባር ዝፈርሕዋ ሰባት ዋ ክሳብ ክንዲ ዝብል ባ እንተሂቦም ይንቀሳቐሱ ኣለዉ ኢሎም ሲ ንመበገሲ ክኾኖም እየ ኣነ ነዛ ቃለ መሕትት እዚኣ ዝገብራ ዘለኹ ብወገነይ ይመስለኒ። ሓደ ግዜ ምሳይ ዝነበረት ጓል ኣጋጣሚ ጋዜጠኛ ምሳይ ነይራ ምስ ረኣየትካ ሲ እዞም ገዛ ሲ ይፈልጦ እንድየን ካልእ ሓዉ ኣሎ ዝፈልጦ ዕድሚኦም እኒኦ ዝኸደ ከሎስ መንእሰያት ናእሽቱ እዮም ዝመስሉ ኢላትኒ ነይራ። ገጽኩምን ዕድሜኹም ተዛማዲ ይኮነን መስለኒ። እስከብዚ እዚ ምናልባት ብሳይንስ ንምርግጋፅ ዘድልዮ ይኸውን። መብዛሕትኡ እዋን ሓደ እዋን እውን ኣብ ናይ ጋዜጣ ናይ ሓዳስ ኤርትራ ኣብ ቃለ መሕትት ኣብ ዝገበርኩሉ እዋን ዮናስ ኣብርሃም ዝተባህለ ጋዜጠኛ እምቧ ቅድሚ 5 ዓመት ዝረኣኹኻስ ሕጂ እውን ንኢስካኒ ኢሉኒ ነይሩ። ኣነ ኸ ሽዑ ኸ ምናልባት ብሳይንስ ኣይተረጋገፀን ክኸውን እሞ ነቲ ኣረጊት ደመይ ንሱ እናወሰድኩ እቲ ሓድሽ ሓድሽ ስለ ዘብቁል ዘለኹ እቲ ገፀይ ዘይኣረገ ኢለ እየ ነይረ። ሕጂ ገጽካ ትረአ ከለኻ ወይ ሰብ ብግዳም ክርእየካ እንከሎ ወዲ ክንደይ ትመስል? ዕድሜኻ ከ ክንደይ ይበጽሕ? ነዞም ኣብዛ ነዛ ቃለ መሕትት ዕድመ ትፍርሓካ ድያ? ኖ ኖ፣ ነዛ ቃል ዕድመ ጸጋ እዩ ንዓይ። ነዛ ቃለ ኣቐዲመ እውን እኮ እቲ ተወለድኩሉ ዓመተ ምህረትን እቲ ዝመሃርኩሉ ነጊረ ኣለኹ። ኣነ ክንዲ ልዕሊ 32 ዓመት ምሂረ ክብል ከለኹ ክንዲ ዓመት ከተማሂረ ኣለኹ። ኣብ መንጎኡ ዘሎ ዓመታት ሰብ ባዕሉ ክቕምሮ ክእል እዩ። ግና እንታይ እየ ዝብል ዘለኹ ኣነ? እቲ ንሕና ንወስዶ ሓደ ብተፈጥሮይ ምናልባት ሰባት ነዚኣ ዝርእይዎ ዘለዉ ወይ ከዓ ምስ ሰምዑ ርእይዎ ኾኑ ኣነ ኣይጭነቕን እየ። እንደገና ስኒ ዓሻስ ቁሪ ወድኦ እዩ ዝብልዎ ግን ኣነ ኣይጥቀመሉን እየ። ስኒ ለባም ቁሪ ወድኦ እየ ዝብሎ። ኣይቆረረን። እንድሕር ትስሕቅ ኮንካ ሲ ዕድመ ትውስኻ ዝብሎ ሓደ ሓደ ብሂላት እውን ኣለዉ እሞ ኣብ ዝረኸብኩ እዋን እናሰሓብኩ እየ ዝኸይድ። ኣጋጣሚ ምናልባት እዞም ሰባት ዝርእዩ እንተኾኑ ከዓ ነቲ ዝዛረቦ ዘለኹ መእረምታ ክገብሩለይ ከዓ ትሕትና ሓቶም። እሞ ኣይመለስካለይ ግን። እዋ እቲ ኣቐዲሙ እንደ ኢለካ ኣስሕቕ እየ፣ ኣይጭነቕን እየ። ወዲ 40 ዶ ትመስል? ብደገ ክትረአ ከለኻ ወዲ 40፣ 45 ዶ ትመስል? እታ ሕቶ ሂበዮም ኣለኹ ነዞም ዝጥሙትን ዘለዉ። ደምርዋ ወዲ ክንደይ ዓመት ትመስል? ወዲ ክንደይ ዓመት ትመስል? እቲ ዕድመይ ነጊረኩም ኣለኹ። ምናልባት እቲ ዝገብሮ ተኣሽሙ ሓጊዙና ከይክውን ኣባጅጎ ከዓ እንእስ ከይህሉ ምናልባት። እዚ ልግሲ ደም ኣባኻ ጥራይ ዘይኮነስ ኣብ ሙሉኣት ስድራ ቤትካ ምህላው እዩ። ስድራ ቤትካ እውን ኣብ ከምዚ ተሳትፎም ኢኻ፣ እቶም ብሚዛን ዝኣኸሉ፣ ብዕድመ ዝኣኸሉ ተሳትፎም ኢኻ። እስከ እዚ ናይ ገዛኹም ልምዲ ቁሩብ ኣለና። እዋ ኣብቲ ገዛ እንታይ እዩ፣ ሓንቲ ስድራ ቤት ሲ ንገዛ እያ ትመስል ንመጀመርታ። እታ ገዛ ደሓን ድሕር ኮይና ኣብ ደገ እውን ደሓን ትኸውን። ሕጂ እቲ ዝገብሮ ዘለኹ ኣነ ናይ ልግሲ ደም ወይ ከዓ እቲ ዝገብሮ ምንቅስቃስ በቲ ገዛ ቅቡል ስለ ዝነበረ በዓልቲ ቤተይ ደድሕረይ ከይዳ ናይ ኣባል ኣብቲ ማሕበር ኮይና ትልግስ ኣላ። ቀፂሉ እውን እታ በኹሪ ጓለይ ካናሪ ትበሃል 15 እዋን ሂባ ኣላ። ሕጂ እሳ ዝተፈላለየ እዋን ተማሃሪት ከላ ዝነበረቶን ኣብዚ ኣገልግሎት ከላ ዝነበረቶን ሓዊስካ ክሳብ ዝሓለፈ እዋን ልዕሊ 16 ግዜ ዝኸውን ሂባ ኣላ ማለት እዩ። ሕጂ እቶም ካልኦት ግን ትሕቲ ሚዛን እዮም። ሕጂ እንታይ ኢኻ ትብል? ንስኻስ እንታይ ኣፍሪኻ? ተወራሪስካ ዶ ትበሃል? ምውርራስ ትበሃል ኣላ ኣብ ዓድና ዓባይ ባህሊ። እቲ ናይ ኣቦታት ኣያታት ዘፅንሑልና ኢና ንወራረስ ዘለና ማለት እዩ። ፅቡቕ። ናብ ስድራኻ ናብ ደቅኻስ ኣሕሊፍካ ኢኻ። እብል ኣነ። ነዞም ብዝተፈላለየ ምኽንያት ኣብ ሆስፒታላት ተደኒሶም ዘለዉ፣ ተወፂዖም ዘለዉ ኣሕዋትናስ ኣነ እንተወዳእኩስ ደቀይ እውን ኣለውኹም ትብሎም ኣለኻ ማለት እዩ። ኣዎ፣ ደቀይ ጥራይ ዘይኮነ ኩላህና ኣለና ኢና። ሕጂ ኣብዛ እንታይ ኢና ንብል ዘለና? እወ፣ ምናልባት እዚ ዝዕዘብ ዘሎ ሰብ ሙሉእ ህዝቢ እዩ ድህብ። እታ ኣቐዲመ ከምታ ዝበልኳ እያ። ክልግስ ንሓደ ፅጉም ክሕግዝ ዘይደሊ ዝኾነ ፍጡር የለን። ዝኾነ ፍጡር የለን። ሕጂ እቲ ፍጡር ኣብ ምንታይ ዳ ድፈላለየሉ፣ እቲ ሓገዝ ዝበሉ ቦታን ሰዓትን እዩ ድፈላለ ማለት እዩ። ሕጂ ምናልባት ኣነን ደቀይን ነቶም ብዙሓት ሓፋሽ ናይ ኤርትራ ደገፎም ኣለና እየ ዝብል ዘለኹ ማለት እዩ። ጽቡቕ፣ ጽቡቕ፣ ናይ ብሓቂ ክምስገን ዝግብኦ እዩ። እሞ ናብታ፣ ምናልባት ሰማዕትና ወይ ተኸታተልትና ጽንሕ ኢልና ክንምልሳ ኢና ኢልናዮም ኔርና፣ ክንደይ ግዜ ከም ዝለገስካ። እሶም እውን ብሻቕሎት ወይ ብተርባጽ ይጽበይዋ ከይህልዉ፣ ኣብ ወረቐት ዝተጻሕፈን ኣብ ካርድ ዝሰፈረን ኣብ ካርድ ዘይሰፈረን ልግሲ ኣለካ። ሕጂ እቲ ኣብ ካርድ ዘይሰፈረ ደሚርካ፣ እቲ ኣብ ካርድ ዘሎኸ ክንደይ ይበጽሕ? ከምቲ ኣቐዲመ ዝብሎ ተምሃሮ ከለና ዝነበርና ካርድ ህቡና፣ ነቲ ካርድ ንድርብዮ ኣይፍለጥን እዩ ነይሩ። ሕጂ ግን ኣብ ካርድ ዝሰፈረ፣ እዛ ካርድ እዚኣ ከዓ ምሳይ ኣላ፣ ልዕሊ 75፣ ኣብዛ ሰዓት ቅድሚ 4 ሰዓት ኣቢለ መበል 76 ሂበ ኣለኹ ማለት እዩ። ሕጂ እውን ደም ለጊስካ ኢኻ መጺኻ ናብዚ ኢንተርቪውና። ናይ ኣጋጣሚ እታ ኣጋጢማ ኣላ እታ መዓልቲ ማለት እዩ። ሎማዓንቲ ነይራ እታ ወርሒ። ኣጋጣሚ ከይደ ኣብቲ ዝነበርኩሉ እዋን ከዓ እቲ ሓደ በዛ ኣጋጣሚ እዚኣ መልእኽቲ ክህብ ወይ ሓበሬታ ክህብ ደስ ይብለኒ። እቲ መኽዘን ናይ ደም ኣቐዲሞም ኣብ EIT ወይ ከዓ ኣብቲ ኮለጃት ማይ ነፍሒ ከይዶም ስለ ዝቐነዩ እቲ ናቶም ፍሪጅ መሊኡ ጸኒሑ፣ ከምዚ ናተይ ዓይነት ደም ዘይትምለስ ደኣ ኢሎምኒ። ኣጋጣሚ ዶክተር ዮሃንስ ሓላፊ ናይቲ ባንኪ ደም ኣብኡ ጸኒሑ፣ እቶም ኣባላት ከዓ ኩሎም ስለ ዝፈልጡኒ፣ ላላ ሕልናይ ተበጊሱ ስለ ዝኾነ፣ ንሎማዓንቲ ኣይምለስን እየ። ሕራይ በል፣ ንሕልና ዋላ ሓንቲ ተኣሽሙ ዝገብሮ የለን እሞ፣ ንሎማዓንቲ ሃብ ግን፣ ድሕሪ ሕጂ ግን ኣባል እንተ ደኣ ኾንካ፣ ኣብ ጸዋዕና ካይና ትህብ ኢሎም ዳግማይ መኺሮምኒ እምበር፣ ነቲ ኣፍልጦ እውን እፈልጦ ነይረ፣ ግን ምስ ተበገስኩ ዘለዎም ኣይመሰለንን ነይሩ። ኣብቲ ቦታ ሕጂ ለጊሰ መጽየ ኣለኹ። እዚ ኣብ ካርድ ዝሰፈረ እዩ 76 ግዜ። እወ። ምስቲ ቅድሚኡ ዝነበረ ዘይስሩዕ ወይ ዘይትፈልጦ ቁጽርታት እንተደሚርናዮስ፣ ልዕሊኡ ክበጽሕ ይኽእል እዩ ማለት እዩ። ይኽእል እዩ፣ ግን እሱ ይፍለጥ እዩ። ከምቲ ዝበልኩ ኣቐድም ኣቢሉ እንዲ ሓደ ግዜ ናብ ዓመት ንህብ ነርና ንኸውን፣ ዋላ ድሕሪ 2 ዓመት እውን ሓንቲ ግዜ ትህብ ነርካ፣ ኣይትግደድን ኢኻ ነርካ። እቲ ኣፍልጦ ኣይነበረን፣ ገይሮሞ ኢልካ ኢኻ ትገብር። ድሕሪኡ ከዓ ካብቲ ሓደ ኣብቲ ቤት ትምህርቲ ዝነበርካሉ እዋን ናብ ካልእ ቤት ትምህርቲ ክትቅይር ከለኻ፣ እቲ ጎስጓሳት ኣይነበረን ኣብቲ ሽዑ እዋናት። ከምዚ ሕጂ ዘሎ ንጡፍ ጎስጓሳት ኣይነበረን። ብሰንኪ እቲ ተኣሽሙ ኸዓ ንሕና ከም ዝበልኩ ኸዓ እቲ ተሰጋጊሩ እዩ እምበር ስሩዕ ኣይነበረን። ከምዚ ሕጂ ኣብ ዓመት ኣርባዕተ ግዜ። ብዙሕ ሰብ ደም ለግስ ክትብሎ እንከለኻ ብጣዕሚ እዩ ስክፍታ ዝስምዖ። ገሊኡ ነታ መርፍእ ይፈርሓ፣ ገሊኡ ዋእ ደም ተለጊሰ ደኣ ደም ተተወሲድኒ ደኣ ወድቕ ዶ ኮይነ፣ ክመውት ዶ ኮይነ፣ ክነቅጽ ዶ ኮይነ ዝብል ርእይቶታት እዩ ዝህብ። ብዓብዩ እውን እቲ ደም ፍሉይ እንድዩ። ተሃሪምናስ ደም ተዘይወፂና ብዙሕ ኣይንግደስና፣ ደም ተወፂና ጥራይ እያ ተፍርሓና። ሕጂ ፍሉይ ኣተሓሳስባ ወይ ፍሉይ ኣብቲ ኣእምሮና ቦታ ሂብናዮ ስለ ዝጸናሕና እዩ። ብዝኾነ ግን ልዕሊ 76 ግዜ ለጊስካ እንተኾይንካስ፣ ናብ ክልተ ጀሪካን ዝኸውን ደም ንህዝቢ ኤርትራ ኣወፊኻሉ ኣለኻ ማለት እዩ። ምናልባት ብልምዲስ እንታይ ኢና ንብል፣ ሓደ ሰብ ለጊሱ 1 ሊትሮ ሂቡ ኢና ኢልና ንዛረብ። ግን በቲ ቀንዲ ኣፍልጦ መታን ክፍለጥ ተደኣ ኮይኑ፣ ሓደ ሰብ ኣብ ሓደ እዋን እኹል ሰብ ማለት እየ፣ ነቲ ዘማልአ ደም ክህብ 450 ሚሊ ሊትር እዩ ዝህብ። እዚኣ ከዓ ፍርቂ ሊትሮ እውን ኣይትኣክልን እያ ማለት እዩ። ሕጂ እቲ ምናልባት ነዚ ናተይ ደሚርና በብፍርቂ ሊትሮ ወሲካ ኣለኻ ክብል እየ ደልየ። ውስኽ ኣቢልካ ኣለኻ እምበር ክሳብ ክንድኡስ ኣይበጻሕኩን ይኸውን። ሓደ ሰብ ብንጣብ ደም፣ ብሰንኪ ሰኣን ንጣብ ደም ህይወቱ ክትሓልፍ ትኽእል እያ። ስለዚ 76 ከረጺት ናይ ደም ለጊስካዮ ዘለኻ፣ ነቲ ናትካ ከተዓባቢ ኢለ ደይኮንኩ፣ ኣብ ዝተፈላለየ እዋን ንኽንደይ ህይወት ትንፋስ ሂቡ ኣሎ፣ ንኽንደይ ህይወት ኣጻኒሑ ኣሎ፣ ንኽንደይ ስድራ ቤታት፣ ንኽንደይ ቆልዑ ካብ ዝኽትምና ኣገላጊሉ ኣሎ፣ ንኽንደይ ኣንስቲ ካብ መበለት ምዃን ኣድሒኑ ኣሎ፣ ንኽንደይ ሰብኡት ከኣ ደቆምን ኣንስቶምን ክሓቑፉ ኣኽኢልዎም ኣሎ እሞ፣ ናይ ብሓቂ ብኹሉ ሰብ ክድፋኣሉ ዘለዎ ሰናይ ተግባር እዩ እዚ ልግሲ ደም። ሕጂ እውን ኣብ ሃገራዊ ማሕበር ወለንታውያን ለገስቲ ደም ኣባል ፈጻሚት ሽማግለ ኢኻ ዘለኻ። ዝተፈላለየ ግዜ ኣብ ዝተፈላለየ ጽፍሕታት ናይ ሓላፍነት ኣብቲ ማሕበር ንልዕሊ 10 ዓመት ተጓዒዝካ ኣለኻ። እስከ ዕማማት እንታይ እዩ? እንታይ ኢኹም ትገብሩ? እወ፣ ከምቲ ኣቐዲመ ዝበልክዎ፣ ዝተፈላለየ ሰብ፣ ኩሉ ሰብ በብዝጥዕሞ ኣብቲ ባንኪ ደም እናመጸ እዩ ዝህብ ነይሩ። ግን ሓደ እዋን ኣብ 15፣ 19 ግንቦት 2009 ሃገራዊ ባንኪ ደም ጻውዒት ምስ ተገብረ፣ ንሕና ኣብቲ ዝተገብረ ጉባኤ ተመሪጽና። ንሕና ተመረጽናሉ እንታይ ኢና? እቶም ከማና ዝኣመሰሉ፣ ቅድሜና ግን ሓንቲ ተመርጸት ነይራ፣ ናይ ኦ ኔጋቲቭ ዝበሃሉ ማሕበራት ውሕድ ስለ ዝበሉ ሲ፣ ንሳቶም ነይሮም እዮም ነንሕዶም ክተሓጋገዙ ዝብል። ደሓር ግን ብሓንሳብ ተጠርኒፍና ኢና ነታ ማሕበር፣ ኣብ ሓደ ኦ ኔጋቲቭ፣ ኦ ፖዚቲቭ ዘይብላ፣ ኣብ 2009 ብሓንሳብ ኮይና ማለት እዩ። እቲኦም ግን ኣቐዲሞም ኣፍልጦ ነይርዎም እዩ፣ ተኣኪቦም ክነብሩ ማለት እዩ። ንሕና ኣብ ዝተመረጽናሉ እዋን እንታይ ኢና ክንገብር ጀሚርና? ነቶም ከምዚ ከማና ዝህቡ ዝነበሩ እሞ ኣስማቶም እንተ ደኣ ተመዝጊቦም ጸኒሖም፣ እቲ ሃገራዊ ባንኪ ደም፣ ሽዑ፣ ኣብቲ ሽዑ እዋን ዝነበረ፣ ሕጂ ወሲኹ ክኸውን ይኽእል እዩ፣ ንኤርትራ፣ ንሙሉእ ኤርትራ ዘለዋ ሆስፒታላት 12,000 ዩኒት ንዓመት የድልየን ይብል ነይሩ። 12,000 ዩኒት፣ 12,000 ከረጺት ማለት እዩ። ሕጂ ንሕና ሽዑ ተኣኻኺብና ንገብሮ ነበርና፣ 400፣ 300 ሰባት ይመጹ፣ ብስራሕ ምኽንያት ናብ ካልእ ቦታ ከዱ፣ ካብቲ ሃገራዊ ባንኪ ደም ስለ ዝርሕቁ ኸኣ ኣብ ካልእ ዞባታት ሕጂ ተባሂሉ ዝጽዋዕ ኣይነበረን ዝቕዳሕ ደም። ድሕሪ ዓመት ተተመሊሱ እቲ ሕልንኡ ዝገበረሉ መጺኡ ድሕሪ ዓመት እውን ይህብ ነይሩ። ሕጂ ኣስማቶም መዝጊብና፣ ኣስማቶም መዝጊብና፣ እሳቶም ከም ኣባላት ክንሕዞም ጀሚርና። ኣብዚ እዋን ዝከረኒ ሕጂ ተምሃሮ እውን ነይሮም። ተምሃሮ ናይ ሃይስኩል ዝነበሩ ዝህቡ ነይሮም። ግን በቲ ናይ ሃገር ጉዳይ፣ ናይ ሃገር ኣገልግሎት ክኸዱ ከለዉ ሕጂ ሰለስተ ግዜ ኣርባዕተ ግዜ ምስ ሃቡ ንሳዋ ከዱ፣ በቢሎም ኣብቲ መደብዎ ቦታ ነቲ ሃገራዊ ባንኪ ደም ስለ ዘይቀረቡ ዘለዉ ነቲ ግቡኦም ፈጺሞም ክሳብ ዝመጹ ንሕና ካብቲ መዝጊብና ዝጸናሕና ምሳና ጥራሕ ሒዞም ጸንሑ። ግን ኣብ ዓመት ኣወዳት ተኾይኖም ኣርባዕተ ግዜ፣ ደቂ ኣንስትዮ ተኾይነን ከኣ ሰለስተ ግዜ ክህቡሲ ኣይክእሉን ነይሮም። እሱ ምስቲ ዝነበረ ናይ ሃገራዊ ጉዳይ ማለት እዩ። ሕጂ ንሕና እንታይ ኢና ነይር? ኣባላት መዝጊብና፣ ክንደይ ዝኣክል ኣባላት ኢና ኢልና እቶም ዘለዉና ኣባላት ንምዝግብ ነይርና። ሕጂ እቶም ዘለዉና ኣባላት ምስ መዝገብና ካባና ከኣ ጎስጓስ ዝገብሩ ሰባት ዝብል ትምህርቲ ብኣስተምህሮ ብሃገራዊ ባንኪ ደም ይወሃበና ነይሩ። ሕጂ እንታይ ኢኻ ትገብር ክትጉስጉስ ከለኻ? እቲ ደም ጉድኣት ከም ዘይብሉ፣ እቲ ካባኻ ትቕዳሕ ንዓኻ ጉድኣት፣ ንዓኻ ኣብ ጉድኣት ኣምጺኦም ንኻልእ ከሕውዩ ከም ዘይኮኑ፣ ካባኻ ዝቕዳሕ ደም ከኣ ንዓኻ ጉድኣት ከም ዘየምጽኣልካ፣ ኩሉ እዚታት ነቶም ኣብ ነንኸዶ ቦታ ትምህርቲ ንኸይድ ነርና፣ ኣብ ኣብያተ ትምህርቲ ንኸይድ ነርና፣ ኣብ ስራሓት ዝተፈላለየ ትካላት መንግስታት ንኸይድ ነርና። ከምዚ እናገበርና ነቲ ማሕበር ኣባልነቱ ከነሰስን ክኢልና ማለት እዩ። ናይ ብሓቂ ሳላቲ ዝጸዓርኩሞ፣ ሕጂ ኣብዚ ግዜ እዚ ዳርጋ ሃገራዊ ባንኪ ደም ኤርትራስ ዝኣክል እኹል ደም ንሆስፒታላት ዝቕርበሉ እዋን እዩ ተበጺሑ ዘሎ። እቲ ዝተረፈ ድማ ብግዱሳት ክመልእ እዩ። ናይ ብሓቂ ጽቡቕ ተግባር ኢኹም ገዲፍኩም። ከማኹም ይሰስኑ ክንብል ኢና ንፈቱ። ናብ ስድራኻ ድማ ክንምለስ ኢና። ከመይ ይቕበልዎ እዞም ቤተሰብካ? ርሕቕ ርሕቕ ዝበሉ ድዮም? ኣብ ስድራኻ ኣሎ። ቤተሰብካ ከመይ ይቕበልዎ? እዚ ለጋሲ ደም እዩ ክበሃል ከሎ፣ ቀጻሊ ደም ዝህብ ክበሃል ከሎስ ከመይ ይቕበልዎ? ኣብቲ ናታቶም ህይወት ከ ጸዊዖምኻ ፈልጡ ዶ? ሕክምና ኣትዮም? ሓራይ፣ በዚ ኣጋጣሚ ምናልባት ብህይወት የለን ሓወቦይ ነይሩ፣ ባህታ ገብረመስቀል ዝበሃል። ሓደ ሓወቦና ድመጽእ ካብ ተሰነይ እናመጸ ከሎስ ሓደጋ መኪና የጋጥሞ። ሕጂ ናይ እግሩ መስበርቲ ምስ ኣጋጠመ ካብ ከረን ቀዳማይ ረድኤት ተገይርሉ ናብ ሓሊበት ምስ መጸ፣ ነቶም ሒዞሞ ድመጹ እቲ ኣጋጣሚ እቲ መጥባሕቲ ክግበረሉ ስለ ዝኾነስ ደም ክትህቡ ኢኹም ምስ በልዎም፣ እቶም ሰባት ኣፍልጦ ዘይነበሮም ወይ ፍርሒ ነይርዎም ጉዲ ኮይኑ ይኣብዩ። ሕጂ ኣብዚ ኣብ ኣስመራ ንርከብ ናይ ቀረባ ኣዝማዱ ተባሂሉ ናብቲ እንዳ ሓወቦይ ማይ ተመናይ ናብኡ ይኸዱ እቶም ሰባት። ድሓር ከምዚ ከምዚ እቲ ኣፍልጦ ስለ ዝነበረቶም ንዓይ ይጽውዑኒ። ኣነ ብርግጽ ኣብዚ ሕጂ ከመስግኖም ደሊ ንሃገራዊ ባንኪ ደም ኤርትራ፣ ኣብቲ ሽዑ እዋን ነቲ ኦፕሬሽን መግበሪ ክልተ ዩኒት ደም እዩ ዘድልዮ ነይሩ ነቲ ሰብ። እታ ወረቐት ምስ መጸት ሓንቲ ናይ ኣጋጣሚ ኮይኑ እታ መዓልተይ ነይራ። ሓንቲ ግን ጽባሕ ትበና ኢኻ እምበር ሰብ በዚ ኣነ ቀሚጠዮ ነይረ እሞ ነዝማደይ ዝበሃል ደም የለን። ጽባሕ ትህበና ኢኻ ኢሎም ካልእ ሰብ ከየምጻኹ ንዓይ ሂቦምኒ፣ ኣነ ከይደ ሂበ። ድሓር ምስ ተመለስኩ ሓወቦይ ኣብ ገዛ ሂበየ ደሓን ቀሰን ክብሎ ምስ መጻኹ፣ እምባ ደም ሂብካስ ብህይወት ትንቀሳቐስ ኣለኻ እብለኒ። ደሓን እዩ እኮ እሞ 2 ሊትሮ ሂብካ እብለኒ። ሕጂ እቲ ኣፍልጦ ዝነበረ ሽዑ 2 ሊትሮ እዩ ዝብል። እወ ደሓን እዩ ገለ እብሎ። ደሓን ሓንሳብ ኮፍ በል ኢሉ ውጽእ ኢሉ ኣብ ድኳን ከይዱ ፍርቂ ኪሎ ኣራንሺ ሂቡ፣ ሕጽብ ሕጽብ ኣብዚኣ ኮፍ ኢለ ከለኹ ብልዓየን እዚኤን ክትከኣልካ። ምኽንያቱ እቶም ዓበይቲ ፍሩታታት ተበሊዕኻ እዩ ደም ዝትካእ ዝብሉ ነይሮም። እዚኤን ኖ ኖ ደሓን እየ ተበልክዎ ፍርቂ ኪሎ መንግስተ ሰማያት ተዋርሶ ፍርቂ ኪሎ ኣራንሺ ኣነ ለጊሰ እንድየ ዝብል ዘለኹ። ንለጋሲ ኸኣ ለጋሲ ይረክብ እዩ ማለት እየ። ፍርቂ ኪሎ ኣራንሺ በሊዐ እዚኣ ትዝ ትብለኒ። ስለዚ ጽቡቕ ኣብቲ ሕብረተሰብካ ኣብቲ ቤተሰብካ እውን ብጽቡቕ እዩ ዝፍለጥ እዚ ናትካ ሰናይ ተግባር ማለት እዩ። ኣሚኖምሉ እዮም እውን። ጽቡቕ። ዘጋጠመካ እስከ ፍሉይ ነገር ትዝክሮ እንታይ ኣሎ ኣብዚ ናይ ልግሲ ደም ህይወት? ኣነ ሕጂ መምህር እየ፣ ከምቲ ኣቐዲመ ድብል ነበርኩ። ሕጂ ኣብቲ መምህርና ኣቐዲመ ኣነ ከምቲ ናይቲ ጎስጓስን ሓበሬታን ስለ ዝነበርኩ፣ ቅድሚ ምምጽኦም ንዓይ ቴሌፎን ይገብሩለይ። ኣነ ኸኣ ነቲ ቤት ትምህርቲ፣ ነቲኦም ዳይረክተራት፣ ነቲ ታይም ቴብሎም መታን ክገብሩ፣ ነቶም መምሃራን ከኣ ሓደ ኣብ ትፈልጦ ቦታ ከይድካ ክትገብርን ኣብ ዘይትፈልጦን በበይኑ እዩ። ነቶም መምሃራን ዘለኩም ናይ ፈተና፣ ዘለኩም ዕዮ ገዛ ኣሳልጥ ኣብሉ እሞ ካብዘን ሰዓታትኩም ገለ ክንወስደልኩም ኢና ኢለ እረዳድኦም እየ። ሕጂ ኣነ ከምዚ ሂበ እንድሕር ኢልካ፣ እቲ ተምሃራይ እንታይ እዩ ዝብለካ? ኩሉ ዓሽ ዓሽ እዩ ዝብለካ። እቲ ጽቡቕ ግብሪሲ ዝቃወሞ ሰብ የለን። ሕጂ እታ ንዓይ ተጋጥመኒስ ኣብ ዝኸድክዎ ቦታ ፍሉይ ከም ዝገበርኩ ጥራይ እዮም ዝሓስቡኒ ነይሮም እቶም ተምሃሮ። ኣነ ግን እንታይ እየ ዝብሎም? ከምቲ ኣቐዲመ ዝብሎ ዝነበርኩ፣ ኣነ ፍሉይ ዝገበርክዎ ነገር የለን። ቅድመይ ዝገበሩ ሰባት ኣለዉ፣ ልዕለይ ዝገበሩ፣ ነዚ ከምዚ ናተይ ምናልባሽ ሓበሬታ ክህቡ ዘይክእሉ ክኾኑ ይኽእሉ ብናቶም፣ ወይ ከዓ እቲ ዘለዎ ቦታ ናይ ሓበሬታ ኣይበጽሖምን ይኸውን። ብዙሓት ሰባት እዮም ከምዚ ናተይ ዝህቡ ሰባት፣ ከምዚ ናተይ ካባይ ዝበዝሑ መዓት ኣለዉ። ሕጂ እውን መንእሰያት። ሕጂ እቶም መንእሰያት ሲ ነታ ፍርሒ ዘላ ከምቲ ኣቐዲምና ዓንተይ ንብሎ ነበርና፣ ክልግስ እኮ ደሊ እዩ። ምስ ተወጋእኹ እታ መርፍእ ክትሕመኒ ድያ ክትነብር? ብድሕሪኡ ዝመጽእ ቃንዛኸ? ብድሕሪኡ ዝመጽእ ሳዕቤን ጭሩሩ ተብለኒ። ሕጂ ኣሎ ኣብ ገዛ ገዛ ኮንካ ትዛረቦ። ወዲቓ፣ ወዲቑ ገለ ትብሎ። ሕጂ ከምኡ የለን እናበልኩ ስለ ዝተባብዖም፣ ኣብ ዝኣተኽዎ ገዛ፣ ኣብ ዝኣተኽዎ ቤት ትምህርቲ፣ እቶም ተምሃሮ ብጽቡቕ ቅበሉኒ። ኣነ ኸኣ ዳርጋ ከምዚ ትብሎ ዘለኻ መዘንኦም እየ ምስኦም ማለት እየ። ጽቡቕ፣ ኣዝዩ ባህ ዘብል እዩ። ኣብ ካልእ፣ በቲ ሓደ እዚ ከም ተበግሶ ኢና ንርእዮ። ኣብ ሞያ ምምህርና ኢኻ ትሰርሕ ዘለኻ። ካልእ ጎኒ ጎኒ እናተላመድካዮ ዝዓበኻ ሞያታት ከ ኣሎ ዶ? እቲ ቦታ እዩ ዝውስነካ። ኣነ እቲ ዝዓበኹሉ ኣብዚ ከባቢ ሞደሾ ዝበሃል ኣብ መንጎ ናይ ኣርባዕተ ኣስመራ፣ ናይ ዕዳጋ ዓርቢ፣ ናይ ሓድሽ ዓዲ፣ ናይ ገዛ ባንዳ ሓበሻ፣ ናይ ኣኽርያን ኣብ መንጎ ዘላ ቦታ እያ እታ ሞደሾ ትበሃል። ሕጂ ኣብቲ ቦታ ኣብቲ ሽዑ ዝነበሩ መንእሰያት ክንገብር ከምቲ ኣቐዲመ ዝብሎ ነበርኩ። ኣነ ፍሉይ ካብቶም መንእሰያት ተምሃሮ ምሳይ ዝነበሩ መታዕቢተይ ኣብቲ ኣምቡላንስ ተሰቒለ ከይድ ከለኹ ዝስምዓኒ ዝነበረ ባህታ ሕጂ ክገልጾ ኣይክእልን እየ ማለት እዩ። ሽዑ ማኪና ኣይትሰርርን ኢኻ። ማኪና ደስረካ ተረኺብካ እሳ እታ፣ እወ። ሕጂ እቲ ኣብኡ ዝነበረ ሽዑ መንእሰይ እንታይ ዝገብር ነይሩ? ፍሉይ ክገብር፣ ፍሉይ ክገብር ዝደሊ ጥራይ ነይሩ። ሕጂ እንታይ ኢና ንብል? ኣነ ሕጂ ኩሉ ኣብቲ ሽዑ ዝነበረ ኣነ ክራር ሃሪመ እኽእል እየ። ድምጺ ምናልባት ጎረሮይ ታኒካ መስል እኽእል ይኸውን። ደሓን ኢኻ፣ እወ፣ ከምቶም፣ እወ። ካብ ታኒካ ኣርነስ ክብል ይኸውን። ክራር ክሃርሙ ከለዉ ምስኦም ክራር ሃርም፣ ኩዕሶ ክጻወቱ ከለዉ ኩዕሶ። ኣብሊጸ ግን ሕጂ ልዕሊ ኩሉ ናብ ሓንቲ ዝኣተኹላ ግን ኣብ ናይ ኢድ ስእሊ፣ ኣብ ሚኒስትሪ ትምህርቲ ናይቲ መጽሓፍቲ ካርቱኒስት እየ። ናይቲ መጽሓፍቲስ ኢላስትሬተር እየ ማለት እዩ። እዚ ኩሉ ብናይ ኣነ ምስ ብጾተይ ማለት እዩ። ኣነ ደይኮንኩ ኣብ ክፍሊ ሓፈሻዊ ትምህርቲ ናይቲ መጽሓፍቲ ናይ ኤርትራ ዘሎ ብሄራት ናይ ኩለን ካብ መባእታ ክሳብ ማእከላይ ደረጃ ናይ ውሽጢ መጽሓፍቲ ዘሎ ኣነ ብጾተይ ኢና ንስእሎ ማለት እዩ። ብኢድ እዚ? እዚ ብኢድ ዝሰኣል። ደሓር ስካን ተገይሩ ኣብቲ መጽሓፍ ዝሰፍር። ከምኡ እውን ኣብዚ በዓላት ዝግበር ናይ 24 ናይ ካርኒቫል ዝበሃል ዘሎ ዓበይቲ ስእልታት ኣብ ምምሕዳር ኣባሻውል ዝሰራሕክዎ ኣሎ። ንሰለስተ ኣርባዕተ ዓመታት ተኸታታሊ ዝነበረ፣ ኣብ ምምሕዳር ኣርባዕተ ኣስመራ ዝሰራሕክዎ ኣሎ። ኣብ ምምሕዳር ኣኽርያ እውን ዝሰራሕክዎ ኣሎ። ሕጂ ኣብዚ ከምዚ እነጥፍ እየ። ጽቡቕ። ብፍሉይ ከዓ ሓደ ግዜ በጨቕ ክተብላ ዝሰማዕኳ ከዓ ኣብ ጽገና ኤሌክትሮኒክስ እውን። እወ፣ እንታይ፣ እወ፣ ተኣሽሙ እንዲ። መንእሰይ ዝገበሮሲ ክሳብ እታ ኣቐዲምካ ኣሐጒስካኒ እንዲኻ፣ እቲ ዕድመ ንእሽተይ ትመስል ኣለኻ። ንእሽተይ ዝመስለኒ ዘሎ ክሳብ ሕጂ ኣነ። ኣብ ኣስመራ ናይ ሰልዲ ናይ 3 ወርሒ ዝበሃላ ትምህርቲ ዝሓለፋኒ ምናልባት ኣብዘን ዝሓለፋ 2 ዓመታት፣ ሓድሽ ወፂኡ ተዘይኮይኑ፣ ዝመፀ ትምህርቲ እየ ዝመሃሮ። ናይ ጽገና ሬድዮ ቅድም ተማሂረ፣ ቅድም ናይ ኮምፒውተር ተማሂረ፣ ኣፕሊኬሽን ማለት እዩ። ደሓር ኮምፒውተር ሜንተናንስን ናይ ኮምፒውተር ፕሮግራሚንግ ተማሂረ። ኣብ ኤረና ድማ ን1 ዓመት ምሂረ ከምኡ። ኤረና ኮምፒውተር ሰንተር። ብድሕሪኡ እውን ኣብ ናይ ሶላር ተማሂረ ኣብ ከረን ከይደ። ሶላር ፓምፕ ዝበሃል። ናይ ሬድዮን ናይ ቴሌቪዥን ናይዚ ሕጂ መፂኡ ዘሎ ዲሽ ናይዚ ኩሉ ሰርቲፊኬት ምናልባሽ ኣብ መንደቕ ኣይገብሮን እየ ድኸውን እምበር እቲ መናድቕና ብሰርቲፊኬት ምመልአ። ግን ንኹለን ከዓ ኣብ ዝደለኹለን እዋን እሰርሓለን እየ ማለት እዩ። ሕጂ እቲ ናይ ሰርቲፊኬት ወሲደሲ ኣብ ፋይል ደቕምጦ ኣይኮንኩን። ክሳብ ሕጂ ኢደይ እታ ትኽእል እያ ትብላስ፣ እቲ መንእሰይ ገብራይ ዝበሃልሲ፣ እተን 10 ኣጻብዕቲ ኣለዎ፣ ኣነ ኸዓ 10 ኣጻብዕቲ ኣለኒ። ከምቲ ናቱ ኣየጸብቖን ደኣ ኸውን እምበር፣ ከምቲ ናቱ ክፍትን እየ እናበልኩ ሰሪሐ ማለት እዩ። ናብ ከባቢ 10 ዝኸውን ሰርቲፊኬታትሲ ይህልወካ ክኸውን እዩ ናይ ሞያታት። እወ፣ ምናልባት ጃህራ ደኣ ከይከውን እዩ። ኣነ ኣብ ዓመት ሓንቲ ሰርቲፊኬት፣ ኣብ ተወሰነ ዓመታት ከምኡ እዩ። ኣብ ዓመት ሓንቲ ሰርቲፊኬት ክሕዝ ኣለኒ። ብሰልዲ ድያ ተኸፊልካ፣ ብወርክሾፕ ዲኻ ተማሂርካ፣ ግን ሓንቲ ክትህሉ ኣለዋ። እወ፣ ታንጀብል ዝኾነት ሰርቲፊኬት ሕዝ ነይረ። ኣውሪስካዮም ዲኻ ንደቅኻ እዚ ኸ? እወ፣ ሕጂ እንታይ ኢና ክንብል፣ ምስቲ ኩነታት እዩ ዝኽየድ። ሕጂ እታ ዝዓበየት ጓለይ ምናልባት ኣብ ቀረባ እዋን ባዕላ ትዛረበሉ ትኸውን እምበር፣ ኣነ ዘይፈልጦ ካባይ ካልእ ፍልይ ዝበለ ሞያ ጌራ ትሰርሕ ኣላ። ሕጂ ቅድሚ ናታ ከምዚ ትሰርሕ ኣላ ምባለይ፣ ሓደ መዓልቲ ሰባት ሽማ ካናሪ ታደሰ እያ ትበሃል። ካናሪ ታደሰ ከምዚ ጌራ ተተባሂሉስ ምስ ናይ ሕጂ ንገብሮ ዘለና ቃለ መሕትት ከተሓሕዝዎ በዚ ኣጋጣሚ የዘኻኽሮ። ሽም ክትመርጽ መዓት ኢኻ? መምህር፣ መምህር እንደ። ጽቡቕ ኣሽማት ትመርጽ ኢኻ ንደቅኻ። እስከ ከመይ ከመይ ኣላልየና። እወ፣ እቲ ኣስማት ሕጂ ካብ ዝተፈላለየ፣ ከምቲ ዝበልኩኻ መምህር እንደ ምካሕ ዘይኮነሲ፣ ካብ ጥራዝ ካብ ባጅላ ናይ ሙሉእ ኤርትራ ኣስማት እዩ ናባኻ ዝመጽእ ማለት እዩ። ናይ ሙሉእ ሕጂ እታ ባህ ትብለካ፣ ተመሊሳ ትደጋገም ኢኻ እንዳኣሽ። ሕጂ ሰባት ነናቱ ባህጊ ኣለዎ። ሓንቲ ሽም እንድሕር ሒዙ ምስ ወለድኩ ቀደ ከይተመርዓወ ከሎ እዩ። ከምዚ ከውፅኣለያ ንወደይ፣ ከምዚ ከውፅኣለያ ንጓለይ እዩ ዝብል። ሕጂ እታ ኣነ ኣርባዕተ ደቂ ኣንስትዮ እየን ዘለዋኒ። እታ ቀዳመይቲ ካናር ትበሃል፣ እታ ካልኣይቲ ግሎሪ ትበሃል። እተን ክልተ ከኣ ማናቱ እየን። ሉልያን ሉልናን ይበሃላ። ጥዑም ኣሽማት እዩ። ጥዑም ሃብካ። እታ ሓንቲ ጓልካ ከኣ መሳርሕትና ኮይና ኣላ። ቴክኒሻን ስቱድዮ ናይ ሬድዮ ድምፂ ሓፋሽ እያ፣ መሳርሕተይ እያ። ዳርጋ ክልተ ካብ ደቅኻስ ናብ ስራሕ ዓለም ጸንቢርካ ኣለኻ ማለት እዩ። ከመይ ተሰሚዑካ ናብ ስራሕ ምስ ተመደባ ደቅኻ? ንስኻ እቲ ዘረኣኻዮስ ፈርዩ ክትሪኦ ከለኻ፣ ምናልባት እቲ ንዓኻ ዝሕግዛኻ ካልኣይ እዩ፣ ካልኣይ እቲ ዝሕግዛኻ። ነብሰን ክኢለን ክትበሃል ከሎ ጥራይ ዝስምዓካ ዕግበት ካብዚ ዝበለጸ ኣሎ ይብል እየ ማለት እዩ። ሕጂ ንነብሰን ኮይነን ምናልባት በዚ ኣጋጣሚ ከኣ ከመስግነን ማለት እዩ። ነተን ኣሕዋተን ከኣ እቲ ዘውፅኦ ዝነበርኩ ወፃእታት ደቂ ኣንስትዮ ከም ምዃነን ትፈልጥ ኢኻ። ንደቂ ኣንስትዮ ዘድልየን ወፃእታት ከኣ ኣሎ። እተን ክልተ ደቂ ኣንስትዮ ከኣ ኣብ ኮሌጅ ተምሃሮ እየን። ንዓተን ሸፊነናለይ ኣለዋ ማለት ሓገዝ ረኺበ ኣለኹ ማለት እዩ። ኣብ ሬና ኸ? ኣብ ሬና። ጽቡቕ። ናይ ብሓቂ ባህ ዘብል እዩ። ከመይ ዝምድናኻ ምስ ደቅኻ እስከ? ከም መንእሳይ ዲኻ ትቐርበን? ወይስ ክብድብድ ዝበልካ ዲኻ? እዋ፣ ምናልባት ባህሊ ኣለና ንሕና፣ ኣቦ ኢልካ ዝጽዋዕ። ንዓይ ግን ብሽመይ ይጽዋዕኒ። ነዲኤን ብሽማ እየን ዝጽዋዓ። ሕጂ ምናልባት ታደሰ ኢለን እየን ንዓይ ዝጽዋዓኒ። ታድሽ ከኣ ኢለን ዝጽዋዓኒ ናይ ቁጥሪ ተደልየን። ተዘይኮነ ኣብ ንዐን ኣይከብደኒ እቲ ድልየተን። ምናልባት ከኣ ምስቲ ግዜ ሕጂ ንሕና ንበዓል ኣቦና ገጾም ክንርእዮም ኢና ንፈርሕ ነርና። ብምስሊ ኢና ምስሎም ተሓሊፉስ በቃ ዋላ ካልእ ሰብኣይሲ የፍርሓና ነይሩ። ሕጂ ግን ኣብዚ ሕጂ እዋን ከምኡ ኣይኮነን ዘሎ እቲ ስድራ ቤት ናይ ሕጂ ዘሎ ወለዶ። ኣነ ኸኣ ከም ዓርከን እየ ዝኸውን ነይረ። ኣብ ዝኾነ ቦታ ኣቐዲመ እየ ምስአን ዝዋሳእ። ሕጂ ንዓይ ከም ታሽሙ እየ ዝርእያኒ። ከም ሓወን፣ ከም ኣቦን፣ ከም ዓርከን ሰለስቲኡ እየ ዘማልእ ማለት እዩ። ሓደ ግዜ ተዕልለኒ እያ ግሎሪ። እንድያሞ እባ ሻሂ ኣሳትየና፣ ሻሂ እባ ንኺድ ንዛወር እባ ከተማ ገለስ ይብላኻ እየን ንዓኻ እውን። እዋ፣ እዋ። ፍሉይ፣ ዳርጋ ፍሉይ ዝበለ፣ ነቲ ስድራ ቤት ሲ ዝያዳ ጥምረት ዝህቦ፣ ዝያዳ ቅርበት ዘለዎ፣ መቐረት ዘለዎ ዓይነት ስድራ ቤት ኢኹም ትመርሑ። ናይ ብሓቂ ባህ ዘብል እዩ። እስከ እሞ ናብ ምዝዛም ገጽና ኢና። ተኸታተልትና መብዛሕትኦም ኣብ ደገ ዝርከቡ እዮም እሞ፣ ሓደ ምስ ወለንታውነት፣ ካልኣይ ምስ ምዕባይ ህጻናት ኣዛሚድካ ትብሎ እንተልዩ፣ ምኽንያቱ ኣብ ደገ ደቆም ከዕብዩ እንከለውሲ ከምቲ ዝድለ ናይ ዓዶም ባህልን ናይ ዓዶም ክብሪ ከይረኽቡ ይኽእሉ እዮም እሞ፣ እስከ ኣተዓባብያ እውን ንስኻ እውን ተዓዊትካ ኢኻ እሞ ገለ ትብሎም እንተልዩካ። ምናልባት ካባይ ዝበልጹ ኣብኡ እሳቶም እውን ካባይ ዝበልጹ ክኾኑ ይኽእሉ እዮም። ግን እንታይ ኢና ንበል፣ ንመላላእ። ኣነ ክመኽረኩም ዘይኮኑሲ ክንመላላእ። እቲ ኣነ ኣባይ ዘሎ ብሉጽ እሳቶም ክወስድዎ፣ እሳቶም ከኣ ናቶም ብሉጽ ከኣ ሓደ ኣጋጣሚ ኮይኑ ከኣ ከምዚ ቃለ መሕትት ረኺቦም ከኣ ኣነ ክረኽበሎም። ምናልባት ኣብዚ ዘለና እንታይ ኢና ንብል፣ ኣብ ወጻኢ ኩሉ ነገር ዝርከብ ኮይኑ እዩ ዝስምዓና። ኩሉ ነገር ክረኽቡ ይኽእሉ እዮም፣ ነቲ ሂውማን ነሰሲቲ ወይ ከኣ ንወዲ ሰብ ዘድልዮ ዝበሃል። ሃገራውነት ግን ኣብ ወጻኢ ኮንካ የለን ማለት እዩ። ብማዕዶ ትሪኦሲ፣ ኣዴኻ ብማዕዶ ኮንካ ክትሪኣ ከለኻ፣ ምስኣ ተሓቂፍካ ከለኻ በበይኑ እዩ። ንሳቶም ዘይፈልጥዎ ማለት ኣይኮንኩን። እወ። ሕጂ እንታይ እየ ዝብል ኣብዚ ኣጋጣሚ እዚ ኣቐዲሞም ብዙሓት መብዝሕትኦም እኮ እዮም ዝገብርዎ፣ ዳርጋ ኩሎም ይገብርዎ ኾን እዮም። ኣብ እዋን ኣብ ሳዋ ዝነበረሉ በዓላት ነቶም ደቆም ሰዲዶም ምስዚ ናይዚ ዓዲ ተኣሽሙ የረኣይዎም ነይሮም። ናብ ዓዶም ሰዲዶም ክልተ ሰለስተ እዋን ኣብ ከተማ መጺኦም፣ ድሓር ኣብ ገጠራት ዝርከባ ኣባሓጎታቶም ድዮም ዓባዮም ሓወቦታቶም ተላልዮም ዝመጹ ነይሮም። ነዚ ባህሊ ኣቐዲሞም ዝገብርዎ ዝነበሩ፣ ኣነ ምዕዶም ዘይኮንኩ ዘለኹስ፣ ቀዲሞም ጀሚሮሞ ዝነበሩ ከየቋርጽዎ በዚ ኣጋጣሚ እዚ ኣነ ድላውዎ። ክረምቲ መጽእ ኣሎ። ክረምቲ መጽእ ኣሎ። በለስ እውን መጽእ ኣሎ። እወ። እታ በለስ ትብል ሕጂ ምናልባት ንሳቶም ፈልጥዋ ኾን እዮም። ክረምቲ ምስ ዕረፍቶም ስለ ዝመጹ፣ እቲ ክረምቲ ከኣ በለስ ስለ ዝመጽእ ክልቲኦም ተራኺቦም ኣብዚ እንድዩ እቲ ፍሩታ ናይ ዓድና መጺኦም ከኣ ከምቲ ናይ ቀደም ክቋደስዎ በዚ ኣጋጣሚ እዚ ዕድሞም ማለት እዩ። ጽቡቕ። ኣብ ዘለዎ ኮይኖም ከኣ፣ ኣብ ዘለዎ ኮይኖም፣ ምናልባት እቶም ኣብዚ ዘለና ነቶም ኣብዚ ዘለዉ ሰባት ደም ናሃብና ንድግስ ንኸውን ንኽእል ኢና። ንሳቶም ከኣ በታ ትጥዕሞም፣ ነታ እሶም ዝኣመኑላ ሕልንኦምሲ ነዚ ተተሓገዘ ይኸውን እዩ ዝብልዎ እንተለዉ ከኣ ዝገብርዎ ዝነበሩ እዮም። ንዕኡ እውን ክቕጽልዎ በዚ ኣጋጣሚ እዚ ሓገዞም ናብ ሃገራዊ ወለንታውያን ለገስቲ ደም ድዩ፣ ናብ ደቂ ስውኣት ድዩ፣ ናብቲ እሶም ኣብ ሕልንኦም ኣትዩ ንዕኦም ሓንሳብ ዝኹርኩሖም ዘበለ ኣበርክቶኦም ክሰዱ በዚ ኣጋጣሚ ከኣ ኣለዎ። ጽቡቕ፣ ክብረት ሃበልና። ንሕና እውን ኣዚና ኢና ነመስግነካ። ካብ ደም ለጊስካ መጺኻ፣ ደሓን ዋላ ምስ ወዳእና ኮካ ክነስትየካ ኢና። ኣቐዲሞም ኣስትዮምኒ እዮም ከዓ ኣስትዮማ። ኣስትዮምኒ እንድዮም። እሞ ደሓን ጽቡቕ። ኣብ ተኸታተልትና እውን ድሮ ተረዲኦሞ ኣለዉ። ደም ምልጋስ ዝኾነ ይኹን ጸገማት ከም ዘይብሉ እውን ተረዲኦሞ ኣለዉ። በዚ ኣጋጣሚ ንኹሎም ከምቲ ዝበልካዮም በብቲ ዝዓቕሞም ነነቲ ዝመስሎም እጃሞም ከበርክቱ ሕልናኦም ከቕስኑ ክንላበዎም ንፈቱ። ስለ ዝገበርካልና ምቕሉል ዕላል ኣዚና ኢና ነመስግነካ። እስከ ተኸታተልትና እውን ዝውከስዎ ሕቶታት ክህሉ ይኽእል እዩ። ከምኡ ዓይነቱ ሰብ እውን ከም ዕርክነት፣ ከም ምሕዝነት ክሕዝዎ ይደልዩ እዮም እሞ፣ ቴሌፎንካ ንተኸታተልትና ክትሕብሮም ፍቓደኛ ዲኻ? እወ፣ ፍቓደኛ እየ። ቴሌፎነይ ኣብ መናኢድ ማለት እዩ። እዋ። 07 16 35 64። ታደሰ እንተኢሎምኒ ንዝመጻኒ ሕቶን ሓበሬታን ንኽምልስ ድሉው ኣለኹ ማለት እየ። ታደሰ ተኢሎምኻ ጥራይ ድዩ ዋላ? እወ፣ መምህር ተወሲኾምላ ኸኣ እታ ማዕረግ እቲኣ ኣይትተርፍን እያ። ግን ኣጋጣሚ እወ። ጽቡቕ፣ እሞ ክብረት ሃበልና፣ ኣዚና ኢና ነመስግነካ። የቐንየልና። ንምሉኣት ስድራ ቤትካ ድማ ምሉእ ጥዕናን ምሉእ ሰላምን ንምነ። መምህር ማእገር ክብሪ ቀላሲ ወፍሪ ዝብል ሽመት ተዋሂብኩም ነይሩ እሞ። እወ። ሕጂ እውን ኣብ ቦትኡ፣ ናይ ኩሎም ህጻናት፣ ናይ ኩሎም ተምሃሮ ሓላፍነት፣ ናይ ኩሎም ስድራ ቤት ሓላፍነት ተሰኪምኩም ትምህሩ ዘለኹም እዩ እሞ፣ ኣምላኽ ይሓግዝኩም። የቐንየልና። የቐንየልና። ኣነ እውን የቐንየልና ንዓኻ ንጋዜጠኛ ሃይለ ደብረጽዮን፣ ከምኡ እውን ንተዓዘብቲ። በዚ ኣጋጣሚ እዚ ኣብ ጸጽቡቑ የራኽበና፣ ነንኽእሎ ኣብ ዘዘለናዮ ኸኣ ነንኽእሎ ንግበር። ምናልባት ንኤርትራ ጥራይ ዘይኮነ ኣብ ዘለዎ ቦታ እውን ካልኦት ጽጉማት እንተለዉ ነቶም ካልኦት ተሃቡ ዳርጋ ንፍጡር ሂማኒስት ዝበሃል ጥራይ ክሕዘና ኣሎ ማለት እዩ። ምናልባት ብርሑቕ ካብ ዝኾነ ኣብ ጥቕኦም ድሕር ዘለዉ ጽጉማት ዋላ ንዖም እንተ ደኣ ሂቦም ካብኣን ናብኣን ኢለ እየ። እወ፣ ንዓድኹም ደኣ ሽሙ ዝደለኹ እምበር ሓገዝ ህይወት ተድሕን እንተ ደኣ ኮይና ኣብቲ ዘለዎ ቦታ ነቲ ሓደጋ ዝረኸበ ናብኡ ንሃቡ ይከኣል እንተኾይኑ ከድሕኑ ኸኣ በዚ ኣጋጣሚ እዚ ለዋ የቕርብ። የቐንየለይ። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ምስ መምህር ታደሰ ዘሪሁን ዘካየድናዮ ናይ ሎሚ ዕላልና ኣብዚ ዛዚምና ኣለና። ነቲ ዝሃበና ፍሕሽው ዝኾነ ዕላል ወይ ምስ ዝጸንሐና ዝሃበና ሓበሬታ ብስምኩም ከነመስግኖ ንፈቱ። ንስኹም እውን ግዜኹም ሂብኩም፣ ዓቕሊ ጌርኩም፣ ክብሪ ሂብኩም ንዓና ስለ ዝተኸታተልኩምና ኣዚና ነመስግነኩም። ክብረት ሃበልና። ንኹሎም ነዚ ኢንተርቪው እዚ ንምክያድ ዝተሓባበሩና ድማ በዚ ኣጋጣሚ ከመስግን ይፈቱ። ሕጂ እውን ብሰላም የራኽበና። ኣብ ዘዘለናዮ ጥዕናን ሰላምን ኣምላኽ ይሃበና። ሰላም ቅነ።